እሺ ክቡር ሓው፣ ሽምካ ፈላልየና። ሽመይ ኣምሃ ገብረጻድቅ ይበሃል። ሸዊት ታደሰ ይበሃል። ዳዊት። ሃይለ ሚካኤል። ብርሃኑ ኣስመላሽ ይበሃል። ኢለ። ጸጋይ ንጉሴ ይበሃል። ንጉስ ይበሃል። ሕሉፍ ተወልደ መስፍን። ትርጉም ስምካ ትነግረና? ሸዊት እንታይ ማለት እዩ? ሸዊት ማለት ያው ኣለካ ሓቂ ክረምቲ ተዘሪኡ ዝወቅል ምሽ ሓሪ ዝዓይነቱ በቃ። ትኽክለኛ መልሲ ሰሚራ፣ ትኽክለኛ እያ። ክትተሓዝ ዘለዋ። ልምሉም ማለት እዩ በቃ። ስለዚ ሸዊት ማለት ምሽሓሪ ማለት እዩ። ኖ፣ ልምሉም ማለት እዩ በቃ። ሸዊት ኣለካ ምሽ ተዘርአ ምሽሓሪ ከምኡ። ሸዊተይ፣ ሸዊትለይ ማለት እዩ። ኣምሃ ማለት፣ ትርጉም ሽመይ ኣምሃ ክንብል ከለና ብናይ ቤተ ክርስቲያን፣ ናይ ሃይማኖት፣ ናብ ቤተ ክርስቲያን ዝወድቕ መዋእ ወይ ከዓኒ ውህብቶ ተስጦ ማለት እዩ። ዳናይት እንታይ ማለት እዩ? ዳናይት ማለት ፈራዲት፣ ወሳኒት። እሺ፣ ትርጉም ስምካ እንታይ ማለት እዩ? ንጉሰስ እንታይ ማለት እዩ? ንጉስ ማለት በቃ፣ በቃ ንጉስ ማለት ዛ እንታይ ማለት ምኽለካ? ንጉስ ማለት መጸውዒ ሽም ማለት እዩ። ትርጉም ስምካ እስኪ ንገረና። ጸጋይ ማለት እንታይ ማለት እዩ? ጸጋይ ማለት ጸጋ ወይ ናይ ሃፍቲ፣ ብሃፍቲ ትገልጾ ትኽእል። ሃፍታም ማለት እዩ። እወ፣ ከም ማለት እዩ። ናይ ስምካ ትርጉም እንታይ ማለት እዩ? ብርሃነስ እንታይ ማለት እዩ? ብርሃነ ማለት ብርሃነ መስቀል። እንደገና ብርሃነ ማለት ናይ ዓለም ብርሃን። ሕሉፍ እንታይ ማለት እዩ? ብሉጽ ኢላ ጸኒሐ ማለት እዩ። ትርጉም ስምካ እንታይ እዩ? ብርሃነ፣ ብርሃነ ማለት እንታይ ማለት እዩ? ብርሃነ ማለት ብርሃን ማለት እዩ። ጸጋይ፣ ደርፊ ትፈቱ እያ? እወ፣ ብጣዕሚ። እሺ፣ ካብ ትፈትዎ ደርፊ ሓንቲ ንእሽተይ ብድምፅኻ ድረፈልና። ያው ናይ ይርዳው ጤናው ኣማርኛ ደርፊ ይፈቱ እየ። እወ፣ ብድምፅኻ ድረፈልና። ዙፋኑ ሰጥቼሽ የልቤን ከተማ፣ የልቤን ከተማ፣ መች ወድሽ ነበር ይህንን ባውቅማ፣ ይህንን ባውቅማ፣ በፍቅርሽ አሳበርሽ ልቤን ብታፈዢው፣ ልቤን ብታፈዢው፣ አይምሰልሽ ሁሌ በግዴ የምትገዢው፣ በግዴ የምትገዢው፣ የምትገዢው ልቤ የምትገዢው፣ የምትገዢው ልቤ የምትገዢው፣ ጠዋት ማታ የምትወዛውዢው፣ እስከ መቼ ልቤ የምታዢው? ምስላ ትፈልጥ ዶ? ኣይ፣ ብዙሕ እኳ ኣይፈልጥን፣ ግን ይምኩር። ካብ ትፈትዎ ምስላ ሓንቲ እስኪ ንገረና፣ ምስ ትርጉማ። ዓንጓል ወዲ ዓንጓል ይደሊ ጓል። እንታይ ማለት እዩ? ማንም ብጣዕሚ ጓል ስለ ዝደሊ ንኡ ዝብል እዩ። ጽቡቕ። ካብ ትፈትዎ ናይ ትግርኛ ምስላ ሓንቲ። ኦኬ፣ ንዕኡስ ሰብ ይንዕቕ ዝብል ምስላ። ሓንቲ ጓል እንድሕር ኣፍቂርካ፣ እንታይ ዓይነት ሜላታት ተጠቒምካ ኢኻ ክትውንና ትኽእል? ናትካ ክትገብራስ እንታይ እንታይ ሜላታት ትጥቀም? እንታይ እንታይ ጌርካ ኢኻ ክትውንና ትኽእል? እስኪ ንገረኒ። በቃ ሓደ ዘይንስኻ መሲልካ ክትቀርባ የብልካ። ምኽንያቱ ድሕሪ ግዜ ተፈሊጣትካ ሕማቕ እዩ። ንስኻ ኮይንካ ክትቀርባ ኣለካ። መንነትካን፣ እንታይ ኢኻ ንስኻ፣ ከመይ ኢኻ፣ ኩሉ ሓቂ ክትነግራ ኣለካ። ተረዲእካ ኣለካ? ሓቂ ተነጊርካያ ኩሉ ከዓ እንተየ፣ ንሳ እውን ካብኡ ዝሰምዐቶ ናትካ ሓቂ ሓቂ እናኾነ ተኸይዱ ፍቕራ እንትን እናበለ እዩ ዝኸይድ። ምኽንያቱ ሓሶት ሒዝካ ክትቀርባ ተኾንካ እታ ጓል ግን ምንም ድሕሪ ግዜ ትጸልኣካ እያ። ዝሰምዐቶ እንታይ ዓይነት ሰብ ምዃንካ እንትን እናበለት ካብ ዕረፍትኻ ይኹን ካብ ገዛ ይኹን ወይ ባዕላ እውን ትርእየትካ ቁጽሪ ሓቃዊ መንገዲ ተነጊርካያ ግን ድሕሪ ግዜ እውን ከም ዕረፍታ እውን ከምኡ ዓይነት ሰብ ኮይንካ ተገንያትካ ሰናይ ይመስላል። ትርጉም ፍቕሪ ንዓኻ እንታይ ማለት እዩ? ፍቕሪ ማለት እንታይ ማለት እዩ? ፍቕሪ ደኣ እስትንፋስ። ከመይ? ከመይ ማለት? ኣይትፈልጦን። ፍቕርስ ትርጉም የብሉን። ትርጉሙስ ኣይፈልጦን ናይ ፍቕሪ ኣነ። ይኸብደኪ እዩ? እወ። ግን እስትንፋስ ኢልኪ ነርኪ። እስትንፋስ ማለት በቃ ህይወትካ እዩ ፍቕሪ ማለት። ኣነ ትርጉሙ ኣይፈልጦን ናይ ፍቕሪ። ፍቕሪ ተስኢንካስ በቃ ዳርጋ እስትንፋስ ሰኣንካ ማለት እዩ። ንዓይ ከምኡ እዩ። ትመውት። ክትመውት ትኽእል ኢኻ። ሓንቲ ጥያቄ ኣላ። ናይ 10 ካርድ ያው ተመሊስካ 10 ቅርሺ ካርድ ክምለአልካ እዩ። ሓንቲ ጥያቄ። 1 ሚልዮን ማለት እዩ። ካብ 1 ሚልዮን ሓንቲ ቅርሺ ተጎዲላታ ክንደይ ትኸውን? ክንደይ ትቐሪ? 900,099,099 ቅርሺ። ካብ 1 ሚልዮን ሓንቲ ቅርሺ ተጎዲላታ። ሓንቲ ቅርሺ ይጎድል ን1 ሚልዮን። ን1 ሚልዮን ሓንቲ ቅርሺ ይጎድል። ኣብ ዓለም ኣበይ ዓዲ ወይ ኣበይ ሃገር ኬድካ ኢኻ ክትዝናነ ምደለኻ ኩሉ ነገር ተዝህልወካ? ኩሉ ነገር ተዝህልወኒ ኣብ ዓዲ ክዝናነ ደስ ይብለኒ። ኣብ ዕዳጋ ዓርቢ። ኣብ ዕዳጋ ዓርቢ? ኣብ ኢትዮጵያ። ኣብ ዕዳጋ ዓርቢ ብምንታይ ክትዝናነ ትኽእል ንኣብነት? በቃ በቲ ዘሎ ኮንዲሽናት፣ ከም ንሩባ ጸድያ እኒኤካ፣ ከም እንዳ ኣቡነ ጽህማ እኒኤካ ገዳም፣ ከም ማይ ሰሰላ፣ ኣብኡ ከይድካ በቃ ዝኾነ ሎጅ ነገር ሰሪሕካ ገለ እንተዝህልወኒ ነይሩ፣ ሎጅ ሰሪሓ ምተዝናነኹ ነይረ። ናይ 10 ቅርሺ ካርድ እያ እዚኣ። ብሬ። እሺ። ሓንቲ ህበይ 8 ዓመታ ምስ ገበረት ናበይ ትኸድ? 8 ዓመታ ምስ ገበረት ናበይ ትኸድ? ናብ ገዳም። ከመይ ዓይነት ጓል ክትምርዖ ትደሊ ንጉስ? ወሓለ ጓል። ኣብ ስራሕ ድሌት ዘለዋ። ካልእ ኸ? በቃ ጎበዝ ናይ ስራሕ ሂንቲ ዘለዋ ጓል ክምርዖ ይደሊ። መልክዕ ገለ? መልክዕ ብዘየግድስ ችግር የብሉ። መልክዐኛ ወሓለ እንድሕር ኮይና ምንም መልክዕ ብዙሕ ኣይግደስ። ደርፊ ትፈቱ ኢኻ? እስኪ ካብ ብጣዕሚ ትፈትዎ ደርፍታት ሓንቲ ናይ መን ምዃናን ብድምፅኻ ከዓ ንእሽተይ በለና፣ እስካዕ ትኽኣልካ። ሕጂ እንታይ ድዩ መሲልካ፣ ብግዜኡ በቃ ብዝመፀ ብዝመፀ ኢኻ ትፈቱ ደርፊ። ተረዲእካ ኣለኻ? ካብኡ ሕጂ ንባዕሉ ዋላ ናይ ኣብርሃም ኣፈወርቂ ብህይወተይ ካብ ዝፈትዎ ናይ ኣብርሃም ኣፈወርቂ፣ ካብኡ ዘመናዊ ዝመፀ ዘመናዊ ዳዊት ጽጌም ኣለ። ኣስችሎሽ፣ ኣስችሎሽ፣ ሌላ ሌላ ኣስችሎሽ ዝብል እና ማለት እዩ። ደሞ ዓይንሽ ይባል። ምስቲ ግዜ ይኽእል ማለት እዩ። እና ብዙሕ ደርፊ ዝፈቱ ብግዜ ዘምፅኦ ማለት እዩ። ከመይ ዓይነት ጓል ኢኻ ክትምርዖ ትደሊ ኣንስ? ኣነ? እንታይ እሞ ይኽለካ እንድሕር ጓል ዕዳጋ ዓርቢ ግን ኣይትኾንን ናይ ወፃኢ ማለት እዩ። ካብዚ ወፃኢ ኮይኑስ ኣብ ትግራይ። እዎ፣ ከመይ ዝበለት እዩ? ኢላ በቃ ናብዚ ዘልከልካ ናብዚ ዘልከልካ። ንምሳሌ ጓል መቐለ ደስ ትብለና። ጓል መቐለ? እዎ። ሕዚ ናይ 10 ቅርሺ ካርድ ሕቶ እየ ክነግረካ። መሊስካ 10 ቅርሺ ካርድ ትወሃብ እያ። እሺ። ካብ 1 ሚልዮን ሓንቲ ተጉዲላ ኣላ፣ ክንደይ ትተርፍ? ካብ 1 ሚልዮን? ካብ 1 ሚልዮን ማለት ክንደይ ቅርሺ ማለት እዩ? ሓንቲ ተጉዲልካ ኣላ። ሓንቲ ቅርሺ። 1 ሚልዮን ሓንቲ ተጉዲላ። ሓንቲ ቅርሺ ማለት እያ? 99,999 ቅርሺ ማለት እዩ። ኣይፈለጥካያ። እሺ፣ ሕልፍ። ካብ ትግርኛ ምስላታት ብጣዕሚ ትፈትዎ ዓይነት ምስላ እንታይ እዩ? ማንትለስ ነጢራ ነጢራ ናብ ባይታ። እንታይ ማለት እዩ? ከምዚ ከማይ። ናይ 15 ካርድ ጥያቄ እያ። እሺ። ሓንቲ ህበይ ኣብ ምድሪ 8 ዓመታ ዝጸንሐት ናበይ ትኸይድ? ኣይፈልጥን። ሞክሪ። ሓንቲ ህበይ? 8 ዓመት ኣብ ምድሪ ዝጸንሐት ካብኡ ናበይ ትኸይድ? ናብ ገዳም። ክትምልስ፣ ክትምልስ። ሓንቲ ጥያቄ እኒኣትካ። እዚኣ ቅልል ስለ ትብል ናይ ሓሙሽተ ካርድ ኣላትካ ማለት እዩ። ኣብ ማእኸል መሬት፣ ኣብ ማእኸል መሬት እንታይ ኣሎ? ኣብ ማእኸል መሬት፣ ኣብ ማእኸል መሬት ዓምዲ ኣለ። በቃ ቅልት እያ እዚኣ። አ? ናይ 10 ቅርሺ ካርድ ማለት እዩ። ተመሊስካ። ሓንቂ ሓንቂ እንታይ መሲልካ? ሙቕ ኮይኑ ሙቕ ዘዝሕል። ሙቕ ኮይኑ ሙቕ ዘዝሕል። እዎ። ሙቕ ኮይኑ ሙቕ ዘዝሕል። እሳት። ሓዊ ማለት እዩ። ሓዊ? ሙቕ ኮይኑ ሙቕ የዝሕል። እወ። ሓዊ፣ ሓዊ ተወሲካ ኣሎ እንታይ ይኸውን? ሓዊ ይኸውን። ሙቕ ይኸውን። ሓንቲ ሕንቂ ሕንቅሊት ያው ክነግረካ እየ። እሺ። ድሕሪ ፈሊጥካያ ሽልማት ኣለካ። መርሓባ። ናይ 10 ቅርሺ ካርድ። እሺ። ሙቕ ኮይኑ ሙቕ ዘዝሕል። ሙቕ ኮይኑ ሙቕ ዘዝሕል። እዎ። ፀሓይ። ናይ 10 ካርድ እያ እውን። ሓንቲ ህበይ። ኣዎ፣ ሽልማት። ሓንቲ ህበይ 8 ዓመታ ምስ ገበረት ናበይ ትኸይድ? 8 ዓመታ ምስ ገበረት ናበይ እሞ ክትከድ እያ? ንበረኻ እያ እምበር ናበይ? ካብ ትግርኛ ምስላታት ብጣዕሚ ትፈትዋ፣ ብዙሕ ክብለካ ይኽእል እዩ፣ ግን ካብ ኩለን ብጣዕሚ ደስ ትብለካ ምስላ ምስ ትርጉማ ሓንቲ ነግረና። ምስላ ያው ካብ ኣቦኡ ዝዓብስ ጠስሚ ዝበሃል ኣሎ። እንታይ ማለት? እዚ ማለት ከምዚ ልክዕ ቆልዓ ይጎይ እሞ ይቕድም ዝዓይነቱ ማለት እዩ። ካብ ኣቦ ዝዓቢ ጠስሚ ማለት ኩሉ ግዜ ሓደ ከይበልካስ ክልተ ዘይበሃል ምዃኑ ማለት እዩ። እቲ ዓብዪ እናሃለወስ እቲ ንእሽተይ ኣቐዲሙ ኣብ ዘይቦትኡ ምእታው ማለት እዩ። ካብ ኣቦኡ ዝዓቢ ጠስሚ ማለት እዩ። ካብ 1 ሚልዮን ሓንቲ ተጎዲላ ክንደይ ትተርፍ? 1 ሚልዮን፣ ኣንዳ ኣይፈልጣን። ካብ 1 ሚልዮን ሲ ሓንቲ ቅርሺ ተጎዲል ከላስ ክንደይ ተሪፍክሎ ማለት እዩ? ከመይ ዓይነት ጓል ኢኻ ትምርዖ ትደሊ? ከመይ ዝበለት ጓል ኢኻ ትምርዖ ትደሊ? ኣነ ዝደሊ፣ ክምርዓ ዝደሊ ሃፍታም ኮይና፣ ኣነ ድኻ ስለ ዝኾንኩ ማለት እዩ። ሃፍታም ኮይና ቅርሺ ዘለዋ ንዓይ ትኽእለኒ ማለት እዩ። ፍደካስ ድኻ ዝኾነት ጓል ምሳይ ኣቐሪባ ንወልዓ የብልናን እውን፣ ሃፍታም ኮይና ግን ተብልዐኒ ተቐልበኒ። ኩሉ መኪና ሃፍታም ተዝናንየኒ እየ ዝደሊ ኣነ። ኣብ ደርፊ ትፈቱ ኢኻ? ኣዎ። ካብ ትፈትዎም ብጣዕሚ ደርፍታት ማለት እዩ። ሓንቲ ያው ብድምፅኻ ማለት እዩ፣ ዋላ ክልተ ተለላ ይኹን እስካዕ ዝኸኣልካያ ሓንቲ ካብ ትፈትዎም እዛ ደርፊ እዚኣ እየ ዝፈቱ ኢልካ ተስማዓና። ኣዎ፣ ደርፊ ይፈቱ እየ። ደርፊ ናይ ደስ ዝብለኒ ደርፍታት፣ ያው ኩሉ ደርፊ ኣይጸልኦን እየ። ኩሉ ደርፊ ከዓ ጽቡቕ እዩ፣ በብሰዓቱ በብግዚኡ ነናይ ባዕሉ ደረጃ እናሓለወ ስለ ዝኸይድ ደርፊ ናይ እከለ ጽቡቕ ናይ እከለ ሕማቕ ክትብሎ ኣይትኽእልን። ግን ደቂ ሰባት ኣብ ድሌትና ዝተፈላለየ ዓይነት ምርጫ ስለ ዘለና ግን እቲ ይፈቱ እቲ ተመችዩኒ ገለ ስለ ንብል፣ ሕዚ ኣነ ውሽጠይ ኩሉ ዋላ ይመቸየኒ ናይ ኪሮስ ኣለማየሁ ደስ ይብለኒ። እስኪ እንታይ ትብል ንእሽተይ ስምዓና። ኩሉ ኮይኑ ግን ካብኡ ኢለ ሓደ ግን፣ ጸማሚድክዮ እቲ መሓውረይ፣ ኩላ ኣካላተይ ተወሪረ፣ ደሞ ደሞ ኮይነ ሓዳር። ከም መብራት ምሸት ድምቕቲ እያ፣ ከም ሸዊት ሓጋይ ትህረፍ እያ። ኩሮ ኩሮ ለሚ ሳስል ኣግራ፣ ገዘዳ ሓሊፋ ትግራይ ዝዓዳ ዝብል ማለት እዩ። ሓንቲ ሕንቂ ሕንቅሊት የላ። እዚኣ እውን ናይ 10 ካርድ ኣላ። ምዉቕ ኮይኑ ምዉቕ ዘዝሕል። ምዉቕ ኮይኑ ምዉቕ ዘዝሕል ፍሪጅ። ፍሪጅ ኣኪስካ የረኸብካ። እሺ ሸዊት፣ ሓንቲ ጓል ፈቲኻ ንበል እሞ ኣፍቂርካ። ሕጂ ብምንታይ እንታይ ዓይነት ሜላታት ተጠቒምካ ኢኻ ክትውንና ትኽእል? ሕጂ ሸዊት ኣፍቂርካስ እንታይ ዓይነት ሜላ ወይ ከዓ ጥበባት ተጠቒምካ ኢኻ ናትካ ወይ ክትውንና ትኽእል ምገበርካ? እንታይ ምተጠቐምካ? በቃ ኣነ ክውንና ዝደሊ ማለት እዩ፣ በታ ንሳ ትደልዮ ነገራት። ሕዚ ካብ ትፈትዎ ደርፊ፣ ካብ ትፈትዎ ዓይነት ስራሕ፣ ካብ ትፈትዎ ነገራት ኩሉ እናዝናነኻ በቲ ንሳ ትደልዮ ከይድካ ያው ክትውንና ትኽእል ማለት እዩ። ሓንቲ ጓል እንድሕር ኣፍቂርካ ማለት እዩ፣ ጸጋይ ጓል ተፍቂሩ ሲ ንኽትውንና ናትካ ንምግባር እንታይ እንታይ ሜላታት ምተጠቐምካ ነርካ? ናተይ ንኽገብራ ማለት እዩ። ያው ዘለኒ ነገር ናተይ ናይ ውሽጠይ ጸባየይ ሓቢኦ ቀስ ኢለ ኸረ ሽኮሪና ግዛ ኣደጋ ምሽ ኣንታ ፍቕረይ ግዛ ናተይ ንኽገብራ እንድዩ። ሰላም ድዩ ሽኮሪና፣ ኸመይ ከ ሰላም? ጸጋይ ይበሃል። ሽምና ንፋለጥ እሞ ሽመይ ትነግረኒ፣ ሻሂ ቡና ግዛ። ካብኡ ይተኣታቶ፣ ይተኣታቶ። ካብኡ ሳፕራይዝ ይገብራ ገለ ምሸት ምሸት። ዳራት ናኸት ገዝትያ፣ የዝናንያ፣ ዓለማ የሪኣ። ካብ ትግርኛ ምስላ ብጣዕሚ ትፈትዋና፣ ብጣዕሚ ትፈትዋ ምስላ ምስ ትርጉማ ንገረና። ተሃሊካ ማለት እዩ። ኦኬ። ዘይወግሕ ኣይመስለንስ ኣብ ድሕሪ መጥሓኒ ሓራ። እንታይ ማለት እዩ? ትርጉሙ ማለት እዩ፣ ሓስ በቃ ኣይፍለጥን እዩ ኢልካ ትገብሮም ነገራት ማለት እዩ። ደርፊ ትፈትዩ ኢኺ? እዎ። ካብ ትፈትዮ ደርፍታት ሓንቲ ብድምፅኺ ንእሽተይ ዋላ ክልተ ሰለስተ ኣርባዕተ መስመር ኣስማዕና። ናይ ዳዊት ጽጌ ኣስችሎሽ ነው ምናምን የሚል በቃ። እሺ ሸዊት፣ ካብ ትግርኛ ምስላ ብጣዕሚ ትፈትዎ ምስላን ትርጉምን ሓንቲ ትነግረና? ካብ ጉይ ምውዓል ክሳድ ምሓዝ ዝበሃል። ካብኡ እናተጓየኻ ምውዓል፣ ሕዚ እዚ እናበልካ ፕሮሰስ እናሰርሓኻ ምውዓል፣ በቃ ፍታ ተድልያ ነጥቢ ጥራሕ ሒዝካ ጠጠው ምባል። እማ ሕጂ ጓል ኣፍቂርካ ኣለኻ ንበል። ኣፍቂርካያ፣ ሕዚ እዛ ጓል ናትካ ክትገብራ ወይ ከዓ ክትውንና እንታይ ዓይነት ሜላታት ተጠቒምካ ኢኻ ትውንና? ከመይ ከመይ ጌርካ ኢኻ ክትውንና ትኽእል? እዚ ደኣ እሞ እንታይ እሞ፣ ከም ናተይ እንተኾይኑ፣ ሓንቲ ጓል ኣንስተይቲ ናተይ ንኽገብራ ክጽዕር እንተኾይነ፣ መጀመርያ ዘለኒ ሓሳባት ይነግራ። ብድሕሪኡ፣ እቲ ናተይ ሓሳብ ተቐባልነት ምስ ዝረክብ፣ ኩሉ ግዜ ተወሳኺ ንዓኣ መዓልታዊ በቲ ኣነ ዝሓስቦ ሓድሽ ሓሳባት መሊሰ ንዓኣ ብምርኣይ ወይ ከዓ ብምዝራብ፣ ብምስማዕ፣ ብምርድዳእ ናተይ ንምግባር ክጽዕር እየ። ኣይተቐበለቶን ከዓ ናተይ ስለ ዘይኮነት ናብ ካልእ። ያው ብሓሳባት፣ ናተይ ሓሳብ ምስ ናታ ሓሳብ ማች ምስ ዝኸውን፣ ምስ ዝገጣጠም፣ ድሕሪኡ ናተይ ምዃና ዘይምዃና ንምርግጋጽ ይጽዕር ማለት እዩ። በዚ ከዓ ክፈልጥ እየ። ካብ ብጣዕሚ ትፈትዎ ደርፊ? ናይ ኣብርሃም ኣፈወርቂ። እንታይ ትብል እስኪ ንእሽተይ? ሽሕ ግዜ እንተነውሐ ካብ ዝፍለይ ከባኺ ኣይጎደለን፣ ኣይጎደለን። የቕንየልና፣ ካብዚ ንላዕሊ ክኸድ ይኽእል። ምስላ ትፈልጥ ዶ ቴዲ? ንእሽተይ ንእሽተይ። እሺ፣ ካብ ትግርኛ ምስላታት ብጣዕሚ ትፈትዋ ምስላ ምስ ትርጉማ ንገረና እስኪ። እንካያ ዘይፈልጥስ ሃባ መነኮን። እንታይ ልማድ ኣለኒ መምፅእ? እንካ ይፈልጦን ብስሩ። ተረዲእካ ኣሎ? እንካ ናይ ምባል እንትን እውን የብሉ። እታ ሃባ ደኣ መን እየ ልሚድዎ? ሃባ ክብል ግን ዝወዳደር የለን። ተረዲእካ ኣሎ? እንካ ዘይፈልጥስ ሃባ፣ ካብኣ ተበገሰት እያ ይመስለኒ። ንስኺ ከም ደናየት ማለት እዩ። ሓደ ወዲ እንድሕር ፈቲኺ፣ እቲ ወዲ ንምውናን እንታይ እንታይ ሜላታት ትጥቀሚ? ከመይ ሜላታት፣ እንታይ ዓይነት ዘዴታት ተጠቒምኪ ኢኺ ክትውንኒ ትኽእሊ፣ ናትኪ ክትገብሪ ትኽእሊ? ብናተይ ድዩ? ብናተይ ተኾይኑ ዝነበረኒ ምስ ካሊእ ግንኙነት የቋርፅ። በቃ እንትን ጥዕይቲ ጓል ንምዃን ይሞክር። ማለተይ ነፃ ዝኾነት። እዎ፣ ግን ከመይ ገይሩ ክፈትወኪ? ንስኺ ጥራሕ እኮ ተፍቅርዮ። ከመይ ጌርኪ ክትውንኒ ትኽእሊ? ኣይ፣ ከም ዝፈትወኒ እኮ ኣነ ይክእል ምምኳር። በቃ ዝፈትወኪ ጥራሕ ኢኺ ምሓዝ ትኽእሊ ማለት እዩ። እዋ፣ በቃ ኣብ ከይዲ፣ በቃ ብምልማድ ገለ ዝዓይነት። ሕዚ እውን ናይ 10 ካርድ ጥያቄ ኢና ስጋ። ሓንቲ በይ፣ 8 ዓመት ተገይራስ ናበይ ትኸድ ድሕሪኡ? ናብ ሸሞንተን ሓደ መዓልትን ወይ ናብ 9 ዓመት ወይ ናብ ሸሞንተን ሓንቲ መዓልቲ ትቕጽል ማለት እዩ። መልስ ጋ 10 ቅርሺ ካርድ ኣለካ። ጎበዝ። ቴንክ ዩ፣ ቴንክ ዩ፣ ቴንክ ዩ። ከመይ ዓይነት ጓል ኢኻ ክትምርዖ ትደሊ? ከመይ ዝበለት ጓል ኣንስተይቲ ኢኻ ክትምርዖ ትደሊ? ሸዊት ዝበጋ እንታይ ዓይነት ዘማልአት ጓል? በቃ በተሓሳስባ ለባም ሰሪሓ ትኣቱ። ናተይ ሓሳብ ናታ ሓሳብ ኮይኑ ናታ ሓሳብ ናተይ ሓሳብ ሒዛ ትኸይድ። በለካ ላይ ከዓ ዘይትብል በቃ ኣብ ሓዳራ እምንቲ ጽንዕቲ ዝኾነት ጓል ኣንስተይቲ እየ ዝደሊ ኣነ። ምስላ ትፈቱ ትኾኒ ኢኺ። እስኪ ካብ ትግርኛታት ምስላ፣ ሓንቲ ምስላ እስኪ ትርጉማዊ። ክበልዕዋ ዝደለዩ ዛግራስ ንዓይ ንዓይ ይብልዋ። ንዓይ ንዓይ ይብልዋ። እንታይ ማለት እዩ? ክበልዕዋ ደኣ ንባዕሎም ገብርዋ ተደልዮምስ። እወ። ካብ 1 ሚልዮን ሓንቲ ተጎዲላታ ክንደይ ይቐርብ? 999,099። 999,000። 99። ኣይፈለጥካን፣ ደድሓን። ኣይፈለጥካን። ከመይ? ተጋጊኻ። 999,000 99 ቅርሺ። ሕጂ ፈሊጥካ፣ ከመይ ንሓንቲ ዓዲ ተኣኪብካ ፈሊጥካ። እንታይ ንገብር? ምኽንያቱ ሓንቲ ኣማሃ ክምርዖ ዝደሊ ጓል ኣንስተይቲ ሲ እንታይ እንታይ ዘማልአት እያ? ከመይ ዝበለት እያ? ከመይ እያ ትኸውን? ኣነ ክምርዓ ዝደሊ ጓል ኣንስተይቲ ተልያ ማለት እዩ። ብርግጽ ቁጽሪ ሓደ ፍቕሪ ትፈልጥ ክትከውን እኒዋ። ቁጽሪ ክልተ፣ ዝነበረ ሕማቕ ባህርያታ ባዕላ ተቖጻጺራ ተውግድ ክትከውን እኒዋ። ሳልሳይ ኣብ ቅርሺ ዘይትኣምን ክትከውን ኣለዋ። ስለምንታይ? ሕጂ ኣብ ፍቕሪ ምንግዜም ፍቕሪ ምስ ትፈልጥ እቲ ገንዘብ እውን ብኡ ልክዕ ሰከንድ ሃንድ እያ ክትገብሮ። ካልኣይ ኣካል እምበር ጸላኢቶ ማለት፣ ጸሊኣቶ ማለት ኣይኮነን። ንሳ ሕጂ ከንብረካ ዝኽእል ቅርሺ ከይሓዝካ እቲ እኽሊ ስለ ዘየሎ፣ እቲ እኽሊ ዘይሓዝካ እውን ቅርሺ ስለ ዘየለ፣ እሶም ክልቲኦም ናይ ፓራለል ስለ ዝኾኑ፣ ቁጽሪ ሓደ ግን ኣብ ፍቕሪ ተመርኲሳ ብዛዕባ እቲ ጽባሕ ዘይፈለጠት፣ ብዛዕባ ጽባሕ ንእግዚኣብሔር ኣቐዲማ፣ ብዛዕባ ቁጽሪ ሓደ ግን ሎማዓንቲ ፍቕሪ ምስ ንህሉ ጽባሕ ከዓ በቃ እቲ ቅርሺ ድዩ እቲ ካሊእ እቲ ሃፍቲ ድኻ ቀስ ኢልና ነጥርዮ ብትብል ዓይነት ጓል ኣንስተይቲ ደስ ትብለኒ ኣነ ማለት እዩ። ድኻ ኮይነ ማለት እዩ ስለ ዘይኮነ፣ እሱ እውን ካብ ተፈጥሮይ ካብ መጀመርያ ናተይ እስካዕ ሕዚ እስካዕ ጽባሕ እውን ስለ ዘይፈልጦ ኣብ ፍቕሪ ትኣምን፣ ብፍቕሪ ትንብርከኽ፣ ብፍቕሪ ትፈልጥ ጓል ኣንስተይቲ ደስ ትብለኒ ኣነ ማለት እዩ። ኣብ ዓለም ማለት እዩ ብጣዕሚ ትፈትዮ ነገር እንታይ እዩ? ብጣዕሚ በቃ ንዓኺ ንደናይት ሲ ብጣዕሚ ዘዝናንያ እንታይ እዩ? ላይፍ ጨዋታ። ከመይ ላይፍ? በቃ ወከባ። ሰሓቅ ጨዋታ ማለት እዩ። እወ። ደናይት ብጣዕሚ ትጸልኦ ነገር? ሓሶት። ሓንቲ ኣላ፣ ናይ 25። ተመሊስካ 25 ካርድ ምለጥ። እንካ ሕንቅሊት እያ። እንታይ ትብል መሲልካ? ምዉቕ ኮይኑ ምዉቕ ዘዝሕል። ምዉቕ ኮይኑ? ምዉቕ ዘዝሕል። ኦኬ፣ ሻሂ። ኣይመለስከ። ሕጂ ንስኺ ማለት እዩ። ከም ሄለን ደርፊ ትፈቱ ትኾኒ ኢኺ? እወ፣ ይፈቱ። እሺ፣ ካብ ትፈትዮ ደርፊ ሓንቲ ንእሽተይ ብድምፅኺ። ድምፀይ ብደርፊ ደስ ኣይብል። ካብ ዓለም ሙሉእ ሲ ኣበይ ዓዲ ኸድካ ክትዝናነ ደስ ይብለካ? ህንዲ። ንምንታይ? በቃ እንደይ ካብቲ ፊልም ወይ ካብ ብቆልዕተይ ናይ ህንዲ ፊልም ስለ ዝፈቱ ነበርኩ ኢለ በቃ ህንዲ እየ ዝፈቱ ኣነ። ህንዲ ክርኢ እየ ብስሩ ዝምነ ህይወተይ በቃ ጭራሽ ማለት እዩ። ክስታዩ ወይ ከዓ ክስታያ እንብሎ እንታይ ማለት እዩ? ክስታዩ ወይ ከዓ ክስታያ? ሕፍረታ። ሕፍረታ እንታይ ማለት እዩ? ኣዎ፣ ቡና ወፂና። ሕፍረታ ዳ ያውለካ ናይ ጓል ኣንስተይቲ ብልዕቲ፣ ናይ ወዲ ተባዕታይ ከዓ ከምኡ ንብሎ።